መራሕቲ ፌደሬሽን ሩስያ፣ ሪፓብሊክ ደቡብ ኣፍሪቃ፣ ፌደራላዊት ሪፓብሊክ ጀርመንን ሪፓብሊክ ሲንጋፑርን ብምኽንያት ጽምብል መበል 24 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ፕሬዚደንት ፌደሬሽን ሩስያ ቭላድሚር ፑቲን ኣብ መልእኽቱ፣ ንፕሬዚደንት ኢሳያስ ኣፈወርቂ ምሉእ ጥዕና፣ ንኤርትራን ህዝባን ድማ ሰላምን ብልጽግናን ድሕሪ ምምናይ፣ ዝምድና ኤርትራን ሩስያን ንህዝብታት ክልቲኤን ሃገራት ብዘርብሕ ኣብ ኣፍሪቃ ሰላምን ርግኣትን ንምስፋን ዝግበር ሓባራዊ ጻዕሪ ብዘደንፍዕ ኣገባብ ከም ዝምዕብል ዘለዎ ጽኑዕ እምነት ገሊጹ። ፕሬዚደንት ሪፓብሊክ ደቡብ ኣፍሪቃ ዶክተር ጃኮብ ዙማ ድማ፣ ሰናይ ትምኒት ህዝብን መንግስቱን ንህዝብን መንግስትን ኤርትራ ድሕሪ ምግላጽ፣ ኣብ ጽቡቕ ደረጃ ዝርከብ ዝምድና ሃገሩ ምስ ኤርትራ ንምድንፋዕ ከም ዝሰርሕ ሓቢሩ። ፕሬዚደንት ፌደራላዊት ሪፓብሊክ ጀርመን ጆኣኪም ጎክ ብወገኑ፣ ሰናይ ምንዮቱ ኣብ በዓል ናጽነት ኤርትራ ድሕሪ ምግላጽ፣ ሃገሩ ኣብ ዝተፈላለዩ መዳያት ምስ ኤርትራ እትገብሮ ምትሕብባር ከተዕቢ ንዘለዋ ቅሩብነት ኣረጋጊጹ። ፕሬዚደንት ሪፓብሊክ ሲንጋፑር ዶክተር ቶኒ ታን ኬንግ ያም እውን ተመሳሳሊ ትሕዝቶ ሰናይ ምንዮት ዘለዎ መልእኽቲ ሰዲዱ። ካብ ወጻኢ ዝመጹ ዜጋታት ኣብ ሃገርካ ብህዝብኻ ማሚቕካ ዝግበር ኣገባብ ኣበዓዕላ ሕልፊ ከም ዘለዎ ብምግላጽ፣ ዓመት መጸ ሃገራዊ በዓላት ኣብ ዓዶም ንምብዓል ይውሕዙ እዮም። ያሲን ሳልሕን ናዝሬት በይንን ዘዳለውዎ ጸብጻብ ሊድያ ተስፋማርያም ከተቕርቦ እያ። ዓቕሊ ይጉዝጓዝና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ ኣጽዋርና ሓሽከት ዝሕፈሰ፣ ጽባሕ ዓውድና ሎሚ ንዕገሰ። ዓቕልና ወዓቕሊ፣ ዓቕልና ወዓቕሊ፣ ፈልሲ ዝነበረስ ዓቢቡ ዝብቑል። በዓል ናጽነት ኣብ ሃገሮም ምስ ህዝቦም ምጽምባሎም፣ ደቆም ባህልን ክብርታትን ሕብረተሰቦም ንኽፈልጡን ንኽወርሱን ከም ዝሓገዞም፣ እዚ ድማ ተወሳኺ ብልጭኡ ከም ዝኾነ ካብ ወጻኢ ዝመጹ ዜጋታት ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ በዓል ናጽነት ኣብ ዝነብሩለን ሃገራት ብዝተፈላለየ መሰናድኦታት ይበዓል እኳ እንተኾነ፣ እቲ ኣብ ሃገርካ ብህዝብኻ ማሚቕካ ዝግበር ኣገባብ ኣበዓዕላ ሕልፊ ከም ዘለዎ ብምሕባር፣ ብፍላይ ቆልዑን መንእሰያትን ኣዝዮም ከም ዝምሰጡን ምስ ሃገሮም ዘለዎም ዝምድና መሊሱ ከም ዝተርርን ኣብሪሆም። ካብ ጀርመን ዝመጹ ኣቶ ኣብርሃም ኣፈወርቂ፣ ወይዘሮ ኢለን ተወልደን ኣቶ ወልዱ ኣርዓዶምን ኣብ ርእይቶኦም፣ ናጽነት ንምምጻእን ንምውሓስን ዝተኸፍለ ረዚን ዋጋ፣ ልምዓትን ብልጽግናን ሃገር ንምርግጋጽ ንዝካየድ ቃልሲ ድርኺት ዝፈጥር ምዃኑ፣ ኩላትና ዜጋታት እዛ ሃገር ነቲ ዝተኸፍለ ዋጋ እናስተንተና መድረኻዊ ሓላፍነትና ክንዋጻእ ይግባእ ኢሎም። ኣነ ነዚ ብርሃን እዚ ክሪኦ እንከለኹ ንዓይ ዓብይ ፍሉይነት የርእየኒ። ርእየዮ ዘይፈልጥ ናይ ብሓቂ ንዓይ ስኒ ሓድሽ ፍጥረት ከም ዝተፈጠርኩ ኮይኑ ይስምዓኒ። ስለዚ ንዓይ ናጽነት ማለት ክብረተይ እዩ፣ ህይወተይ እዩ። ስለዚ ስኒ ብሓቂ ንምሉእ ህዝቢ ኤርትራ ኣዝየ የመስግን። ናብዚ በዓል እዚ ዘብቅዓና፣ ነዚ 24 በዓል ናጽነት ዝጸንበረና። ብዙሕ ግዜ ይመጽእ እየ ኣብ ኣስመራ። ኣጋጣሚ ሎም መዓልቲ ግና ፍልይቲ እያ ንዓይ። ምኽንያቱ ከምዚ ኢለ ምሳኻትኩም ምርኻበይሲ፣ ምስ ሓላል ህዝቢ፣ ምስ ጻዕረኛ ህዝቢ ምርኻበይ ናይ ብሓቂ ወሰን የብሉን ሓጎሰይ። ካብ መጠን ንላዕሊ ተሓጒሸ እየ። ሓጎሰይ ወሰን የብሉን። ኣብዚ መዓልሲ ዳርጋ ዕድመ ወሲኽካ ክብል ይኽእል እየ ኣነ። መበል 24 ዓመት በዓል ናጽነት ኤርትራ ልምዓት ብጽንዓት ብዝብል ቴማ ይጽንበል ከም ዘሎ ይፍለጥ። ዓቕሊ ይጉዝጓዝና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ ኣጽዋርና ሓሽከት ዝሕፈሰ፣ ጽባሕ ዓውድና ሎሚ ንዕገሰ። ዓቕልና ወዓቕሊ፣ ዓቕልና ወዓቕሊ። ኮሚሽን ዶብ ኤርትራን ኢትዮጵያን ዝሃቦ ናይ መወዳእታን ቀያድን ብይን 13 ዓመቱ ኣቑጺሩ ኣሎ። ኤምባሲ ኤርትራ ኣብ ሱዳን ብምኽንያት ጽምብል ናጽነት ነዚ ብይን እዚ ዝምልከት ዓውደ ዘተ ብ20 ግንቦት ኣብ ከተማ ካርቱም ኣቃኒዑ። ልእኽቲ ሚኒስትሪ ዜና ኣርሴማ ኣስመሮም ጸብጻብ ኣለዋ። ዓቕሊ ይጉዝጓዝና ዋሕድና ዝትክል፣ ከቢድን መሪርን ሓምሽሹ ዝትርግል። ዓቕሊ ኣጽዋርና ሓሽከት ዝሕፈሰ፣ ጽባሕ ዓውድና ሎሚ ንዕገሰ። ዓቕልና ወዓቕሊ፣ ዓቕልና ወዓቕሊ፣ ፈልሲ ዝነበረስ ዓቢቡ ዝብቑል። ብምኽንያት ጽምብል መበል 24 ዓመት ናጽነት፣ ኤምባሲ ኤርትራ ኣብ ሱዳን ምስ ማእከል ምርምርን መጽናዕትን መጻኢ ብምውህሃድ፣ 13 ዓመት ኣቑጺሩ ንዘሎን ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ዝምልከት ዓውደ ዘተ ኣቃኒዑ። እቲ ሚኒስተራት መንግስቲ ሱዳን፣ ኣምባሳደራትን ካልኦት ዲፕሎማሰኛታትን፣ ሰብ ስልጣን ፖለቲካውያን ሰልፍታት ሱዳን፣ መምህራን ዩኒቨርሲቲታት፣ ወከልቲ መንግስታውያንን ዘይመንግስታውያንን ማእከላት መጽናዕቲ፣ ከምኡውን ግዱሳት ሱዳናውያን ዝተሳተፍዎ ዓውደ ዘተ፣ ሰፊሕ ሸፈነ ማዕከናት ዜና ሱዳን ረኺቡ ነይሩ። ፈጻሚ ጉዳያት ኤምባሲ ኤርትራ ኣብ ሱዳን ኣቶ ኢብራሂም እድሪስ ኣብ ዘስምዖ ቃል፣ እቲ ኣካል መደባት ቅድሚ ናጽነት ዝኾነ ዓውደ ዘተ፣ ማሕበረሰብ ዓለም ኣብ ወርሒ ሚያዝያ 2002 ዝሓለፈ ናይ መወዳእታን ቀያድን ብይን ኮሚሽን ዶብ ኣብ ባይታ ዘይምትግባሩ፣ ኣብ ዞባና ፈጢሩ ብዛዕባ ዘሎ ብድሆታት ምሉእ ኣፍልጦ ሃልይዎ፣ ንተግባራውነቱ ንኽጽዕር ዝዓለመ ምዃኑ ኣነጺሩ። ዳይሬክተር ማእከል መጽናዕትን ምርምርን መጻኢ ዶክተር ረቢዕ ሓሰን ኣሕመድ ብግዲኡ፣ ህዝቢ ኤርትራ መዓልቲ ናጽነቱ ንምድማቕ ዝገብሮ መደባት ታሪኽ ናብ ወለዶታት ዘሰጋግር ኣብ ርእሲ ምዃኑ፣ ኣገደስቲ ዓውደ መጽናዕትታት ወዲብካ ምጽንባል ካብ ፍሉይነቱ ከም ዝኾነ ኣነጺሩ። እቲ ዓውደ ዘተ፣ ኤርትራ ህንጸት ሃገርን ብድሆታትን፣ ከምኡውን ጉዳይ ዘይምሕንጻጽ ዶብን ሳዕቤናቱን ብዝብል ኣርእስትታት መጽናዕታዊ ጽሑፋት ክቐርቡ እንከለዉ፣ መንግስቲ ኢትዮጵያ ካብቲ ጎቢጡ ሒዝዎ ዘሎ ልኡላዊ መሬት ኤርትራ ክወጽእ፣ ውድብ ሕቡራት ሃገራት፣ ኤውሮጳዊ ሕብረት፣ ሕብረት ኣፍሪቃን ሃገራት ዞባናን ኣብ ትግባረ ብይን ኮሚሽን ዶብ ሓላፍነታዊ ግዴትኦም ከልዕሉ ጻውዒት ቀሪቡ። ተሳተፍቲ ኣብ ዝቐረበ መጽናዕታዊ ጽሑፋት ምርኩስ ብምግባር ርእይቶታትን ሓሳባትን ኣቕሪቦም። እዚ ከምዚ ኢሉ እንከሎ፣ ብሚኒስትሪ ቱሪዝም ኤርትራ ዝፈረየት ኣብ ኤርትራ ንዘሎ ቱሪዝማዊ ሰሓብነት፣ ዕቑር ባህርያዊ ጸጋታት፣ ሕብረ ብዙሓዊ ኣነባብራ ብሄራትን ምቹእ ክሊማን እተንጸባርቕ ኮሜድያዊት ፊልም ኣብቲ ኣጋጣሚ ንምርኢት ቀሪባ። ኣርሴማ ኣስመሮም ካብ ከተማ ካርቱም፣ ሱዳን። ዓቕሊ እዩ ጉድጓድና ዋሕድና ዝትክል፣ ከቢድን መሪርን ሓምሺሹ ዝትርግል። ዓቕሊ እዩ ኣጽዋርና ሓሽከት ዝሕፈሶ። ኤርትራ ኣብቲ ብዙሓት ሃገራት ብውሽጣውን ግዳማውን ቅልውላውን ዘይምርግጋእን ዝሕመሳሉ ዘለዋ እዋን፣ ደሴት ሰላምን ርግኣትን ክትከውን ዝኸኣላ ሓይሊ ሓድነት ህዝባን ብቕዓት ፖለቲካዊ መሪሕነታን ከም ዝኾነ ኣምባሳደር ኤርትራ ኣብ ደቡብ ኣፍሪቃ፣ ዞባ ደቡባዊ ኣፍሪቃን ኣቶ ሳልሕ ዑመር ገሊጹ። ኣምባሳደር ሳልሕ ነዚ ዝገለጸ፣ ንኤርትራውያን ነበርቲ ከተማ ደርባንን ከባቢኣን ደቡብ ኣፍሪቃ ብዛዕባ ህሉው ኩነታት ሃገርን ኣብ ደቡብ ኣፍሪቃ ዘጋጠመ ጽልኢ ኣብ ልዕሊ ወጻእተኛታትን ስደተኛታትን ዝመንቀሊኡ መጥቃዕትታት ዝምልከት መብርሂ ኣብ ዝሃበሉ እዩ። ህዝብን መንግስትን ኤርትራ ኣንጻሮም ንዝቐንዑ ሕብረት ብዙሓት ተጻብኦታት ኣንፈቶም ከይሰሓቱ፣ መሰረታዊ ውሕስነት ዝፈጥሩ ልምዓታውን ትሕተ ቅርጻውን ስራሓት ኣብ ምስልሳል ከም ዝርከቡ ዝሓበረ ኣምባሳደር ሳልሕ፣ ኣብቲ ዝካየድ ስራሓት ኣበርክቶኻ ምዕዛዝ ዜግነታዊ ግዴታ ከም ዝኾነ ኣስሚሩሉ። ራእን ፖለቲካዊ መስመርን ህዝባዊ ግንባር መሰረት ናይቲ ክብጻሕ ዝድለ ሃገራዊ ሽቶ እዩ ዝበለ ኣምባሳደር ሳልሕ ዑመር፣ ሓይሊ ውዳበን ጥምረትን ናብ ዝደለኻዮ ዘብጽሕ ፍቱን ኣካይዳ ስለ ዝኾነ፣ ዜጋታት ጥርናፈኦም ኣደልዲሎም ምስ ሃገሮም ዘለዎም ጥምረት ከሐይሉ ኣዘኻኺሩ። ኣብቲ ኣጋጣሚ ንምቕያር ሓድሽ ኤርትራዊ መንነት ወረቐት ብዝምልከት መብርሂ ክወሃብ እንከሎ፣ ተሳተፍቲ ሸውዓተ ዝኣባላታ ኣካያዲት ኣካል ማሕበረ ኮም መሪጾም። ኣብ ዝሓለፈ 24 ናይ ናጽነት ዓመታት ኣብ ንኡስ ዞባ ሓጋዝ ብሓያል ውህደት ህዝብን መንግስትን ኣብ መነባብሮ ዜጋታት ርግኣት ዝፈጥር ዓበይቲ ልምዓታውን ትሕተ ቅርጻውን መደባት ከም እተዓሙ ኣመሓዳሪት እቲ ንኡስ ዞባ ወይዘሮ ኣምና ሓጂ ዑስማን ገሊጻ። ምስ ኤሪና ኣብ ዝገበረቶ ቃለ መሕትት ወይዘሮ ኣምና፣ መደብ ምጥርናፍ ነበርቲ ብቐረባ ስሉጥን ጽፉፍን ማሕበራዊ ኣገልግሎት ንኽረኽቡ ዘብቅዐ ዕዉት መደብ ምንባሩ ብምጥቃስ፣ ኣብ ኩለን ምምሕዳራት ከባብን ከተማ ሓጋዝን ብጸሓያዊ ጸዓት፣ ኤሌክትሪክን ሓይሊ ሰብን ዝሰርሓ ዘበናውያን ፕሮጀክትታት ማይ ከም እተዋደዳ፣ እዚ ድማ ኣብ ርግኣት መነባብሮ ልዑል እጃም ከም ዝነበሮ ኣረዲኣ። ኣብቲ ንኡስ ዞባ ምዕሩይ ኣገልግሎት ትምህርቲ ንምርግጋጽ ብዝተገብረ ወፍሪ፣ ካብ መዋእለ ህጻናት ክሳብ ካልኣይ ደረጃ ዝዝርግሓ 35 ኣብያተ ትምህርቲ፣ ጥዕና ዜጋታት ንምውሓስ ድማ ኣብ ሓሙሽተ ምምሕዳራት ከባቢ መደበራት ጥዕና፣ ኣብ ከተማ ሓጋዝ ከኣ ኮማዊ ሆስፒታል ተዋዲዱ ግቡእ ኣገልግሎት ኣብ ምሃብ ከም ዝርከብ ገሊጻ። እቲ ንኡስ ዞባ ቱሪዝማዊ ስሕበት ዘለዎም ከባቢታት ከም ገዳም ጻዕዳ እምባ፣ ቤት ትምህርቲ ሕርሻን ቴክኒክን ሓጋዝን ካልኦትን ከም ዝውንን ዝሓበረት ወይዘሮ ኣምና ሓጅ፣ እዚ ከም ዝፍለጥን ከም ዝብጻሕን ንምግባር ገና ሓያል ስራሕ ይጽበዮም ከም ዘሎ ኣስሚራትሉ።